ሰላም ዝኸበርኩምን ዝኸበርክን ሰማዕትና፣ ፈለማ ርሑስ ቅንያት ሓድሽ ዓመት ከምኡ እውን በዓል ልደት ክኾነልኩም ክኾነልና እንዳተስፈና፣ ሎማዓንቲ ሓደ ፍልይ ዝበለ መደብ ሒዝናልኩም ክንቀርብ ኢና። ትሕዝትኡ ግን ጸኒሕና ክንከታተሎ ኢና። ፈለማ ነዚ ዕድል እዚ ፍቓደኛ ኮይንካ ኣብ ስቱድዮና ብምርካብካ ኣዝየ የመስግነካ። የቐንየልና። ኣርክቴክት ስነ ጥበባዊ ኣቡበከር ሓጂ ሓሰን፣ ንነዊሕ ግዜ ደሃይካ ሃጢሙና እዩ። ኣብዛ ንዛዝማ ዘለና ዓመተ 2023 ግን ብሓያል ተወዳዳሪ ዝኾነ ስራሓት ተመሊስካና ተቐልቂልካና ኣለኻ እሞ፣ ናይ ደሓን ድዩ ክንድዚ? ክንናፈቕ ደሊና ይኸውን። እዋ፣ እሞ ነዊሕ እንድዩ። ምርሳዕ ገጹ ኸይዱ። ምርሳዕ እኳ ሳላቲ ተበርክቶ ዝተፈላለዩ ዓይነት ሙዚቃታት ኣይንርስዕን ኢና፣ ግን እዋ፣ ናፊቕና። ኣነ ከማን ናፊቐኩም ናይ ብሓቂ። ስነ ጥበብ ናይ ብሓቂ ክትርሕቆ ከቢድ ነገር እዩ። ግን እታ ህይወት ከዓ ሓንሳብ ሓንሳብ ኣብ ካልእ መዳይ ስለ ትእንፍተካ፣ እቲ ኣነ ኣብ ስራሕና ኩሉ ግዜ ኣብ ፕሮጀክታት ስለ ዝኾነ፣ ሓደ ፕሮጀክት ሕዞ ከለኹ 3፣ 4፣ 5 ዓመት ስለ ዝወስድ፣ ስነ ጥበብካ ክትሰርሕ ከለኻ፣ ብፍላይ ሓደ ሰብ ዝፈትዎ ስራሕ ሰሪሕካ እንተ ነርካ ቅድሚ ሕጂ ወይ ንነዊሕ ግዜ ዝቐጸለ ስራሕ፣ ካልኣይ ድሕሪኡ ስራሕ ትሰርሕ ከለኻ ሚዛናዊ ዝኾነ ትሕዝቶ ዘለዎ ስራሕ ክኸውን ኣለዎ። ኣብ ስነ ጥበብ ሚዛናዊ ትሕዝቶ ዘለዎ ስራሕ ክትሰርሕ ከኣ ግዜ ክህልወካ ኣለዎ። ከምዚ ሸበድበድ ኢልካ ክገብር እየ ኢልካ ዘይኮነ፣ ናቱ ግዜ ሂብካ፣ ናቱ ሓሳብ ኣፍሲስካ ስለ ክትገብሮ ዘለካ ፍርሂ ይህዘካ። ኦ፣ ሰብ ብኸምዚ ይፈልጠኒ፣ ብኸምዚ ይዕቅነኒ፣ ኣነ ሕጂ መጺኤ ከኣ ንዕኡ ዘይበቅዕ ንኸይገብረሉ ትሰግእ እሞ፣ ስጋብ ግዜ ዝህልወካ ትጸንሕ እሞ፣ ሕጂ መጺና ኣለና። ሰናይ። በል፣ ስነ ጥበብ እኳ ጽንሕ ኢልና ክንምለሶ ተኾንና፣ ኣቐዲምና ኣልዒልናዮ ዘለና ርእሲ ብዛዕባ ኣርክቴክት፣ ብዛዕባ እዚ ሞያ እዚ ሓደ ከተዕልለና ወይ ክትገልጸልና፣ ብዓብዩ ድማ ክልተ ዓበይቲ ጻዕሪ ዘድልዮ፣ ሓሳብ ዘድልዮ፣ ግዜ ተበላሓትነት ዘድልዮ ሞያታት ኢኻ ወኒንካ ዘለኻ። ብኸመይ ኢኻ ተወሃህዶ? ከም ልሙድ ኣብ ኤርትራ ስድራይ መጀመርታ ሓኪም ክኸውን እዮም ናቶም ድልየት ነይሩ። ብፍላይ ኣኮይ ማሕሙድ ኣብ ቀጠር ነይሩ፣ ሕጂ ስኮላርሽፕ ረኺቡለይ። 12 ክፍሊ ምስ ወዳእኹ ኣብ ግብጺ ሕክምና ክመሃር ብጣዕሚ ሕጉስ ነይሩ። ንምንታይ ኣብ ፋሚሊና ሓደ ሕክምና ክመሃር እዩ፣ ዶክተር ክበሃል እዩ። ሕጂ ንሕና ኸኣ ሽዑ ኣብ ግብጺ ኣብቲ ዝነበርኩሉ ግዜ ሞር ኣብቲ ስነ ጥበብ እናጠሓልኩ መጺእ ነይረ። ግብጺ ኸኣ ሽዑ መወዓውዒት ናይ ኩሉ ዓረብ ዓድታት እያ ነይራ ኣብ ስነ ጥበብ። ስነ ጥበብ ብጣዕሚ ጎንፊሉ እዩ ነይሩ። ሕጂ እዚኣ ሓሳብ ምስ ኣምጻለይ ኣኮይ፣ ሕክምና ክመሃር፣ ኣነ ካብ ንእሽተይ ካብ መርፍእ ይፈርህ እየ ነይረ። ዝንባሌ ኸኣ ክንሱ ይነበረን። በቲ ሓደ ግብጺ ከለና ዳርጋ ንሱ እዩ ኩሉ ወጻኢታት ዝገብረለይ ዝነበረ። ድልየቱ ኸኣ ምስ ሰናይ ድልየት ናተይ እዩ። እታ ትምኒት ናቱ እዋ፣ ነይራ። ሓኪም ንምዃን። እዋ፣ ሓኪም ንምዃን። ኣነ ገይር ከምታ ዝበልኩ መርፍእ ምሓዝ ስለ ተርዕደኒ፣ ከም መንእሰይ እቲ ንስኻ ትደልዮን እቲ ስድራኻን እቲ ሕብረተሰብካ ዝደልዮ ስለ ዝፈላለ፣ ጥራይ ሓንቲ ዝፈልጣ ዝነበርኩ ብዘየገድስ ኣብ ምንታይ ስራሕ እውፈር ክነፍዕ ኣለኒ፣ ክጽዕር ኣለኒ። ንምንታይ? ንስድራኻ ሕክምና ዝኣክል ትምህርቲ ኣይደልን እየ ኢልካ ኣብ ካልእ ክትዋፈር ከለኻ፣ ኣብኡ ኸኣ ዕብየት እንተዘየርኣኻ፣ ኣሸጋሪ እዩ። ናይ ብሓቂ። ሕጂ ጀርመን ምስ ከድና ማለት 12 ክፍሊ ወዲእና ከድና፣ መሊሶም ካብ ታሽዓይ ክፍሊ መሊሶም። እወ፣ ምስቲ ቋንቋ ምስቲ ገለመለ። ሕጂ ኣብታ ግዜ እዚኣ ዝነበረት ግዜ ናይ 3 ዓመት ዩኒቨርሲቲ ከያተና ማለት እዩ። እታ ቀዳመይቲ ስርሐይ ሙዚቃ ገይረ። ሕጂ ካን ዩ ኢማጂን ንስኻስ ሕክምና ገዲፍካ ከድካ ሙዚቃ ካሴት ተውፅእ ከለኻ እቲ ስድራ እንታይ ይስምዖ? ኣብቲ እዋን እቲ ኸ? ኣብቲ እዋን እቲ ኸ። እዚ ሓደ ሰኸም እዩ፣ ባዕሉ ሓላፍነት የሰክመካ። ኣይነይቲ ካብኡ ከለኻ ጥቕስ ከተብለልና እታ ቀዳመይቲ ስራሕካ ኸ? እግል ሰላም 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 መስላ ኣለባ። ሰላም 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 መስላ ኣለባ። ሰላም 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 መስላ ኣለባ። ንውሽዋቢ ግልምበሮ ሓንዕዛ ለፈለዋ ወሓሉ ሳብሮላ። ሕጂ ንዓ ምስ ገበርኩ እቲ ግብሪ መልሲ ዝመፀ ብስድራ ከቢድ ነይሩ። ግን ድሕሪኣ ድሕሪ 2 ዓመት ከዓ ዩኒቨርሲቲ ኣትየ፣ ኣብዚ ኣርኪቴክት ማለት እዩ። ኣርኪቴክት ከዓ ስነ ጥበብ እዩ። ኣነ ክመሃሮ ዝደሊ ዝነበርኩ ዓውዲ መዓልታዊ ዝደጋገም ዘይኮነ መዓልታዊ ሓድሽ ፈጠራዊ ነገር ትገብረሉ ክኸውን ኣለዎ ዝብል ዓይነት ሓሳብ ነይሩኒ። ንምንታይ ኣነ ነገራት ቀልጢፈ እዮም ዝስልችውኒ፣ ኣይፈቱን እየ ምድጋም። ትማሊ ዝሓሰብክዋ ወይ ትማሊ ዝገበርክዋ ነገር ሎሚ ክደግማ የሰልችወኒ፣ ከምዚ ዝሞትኩ ካላስ ወዲአ ምንባር ዓይነት ኮይኑ እዩ ዝስምዓኒ። ስለዚ ሓድሽ ነገር መዓልታዊ፣ ምስቲ ዝምባለ ናተይ ከዓ ኣብ ኣርት ገለ መለ፣ እቲ ኣርኪቴክት ባዕሉ እንተሪኢኽዮ ኣርት እዩ፣ ሓደ ኣካል ናይ ኣርት እዩ፣ ዲዛይን እዩ፣ ፈጠራ እዩ። እዚ ኩሉ ከዓ ምስቲ ኣብ ውሽጥኻ ዘሎ ዝምባለ ምስ ሰማማዕ፣ እቲ ትገብሮ ስራሓት ክትዓብየሉ ዓቢ ዕድል ኣለካ ማለት እዩ። ድሕሪ ጀርመን፣ ቬትናም፣ ብራዚል፣ ኢንዶኔዝያ፣ ድሕሪ እዚ ኩሉ ኮለላ ከዓ መወዳእታ ኣብ ዓደይ ክመፅእ ወሲነ ማለት እዩ። ትውስን ጥራሕ ዘይኮነ ድሮ እውን ኣብ ግብሪ ኣውዒልካዮ ርእየ ኣለኹ። ከመይ ማለት እየ? ኣብ ናይ ልምዓታዊ ቦታታት ኣብ ዲጋ ገርገራ ነቲ ትርኢት ዝያዳ ድምቀት ዝህብ ወይ ዝያዳ ድምቀት ዝወሰኸሉ ዕዮ ኣበርኪትካ ኣለኻ እሞ። እዚ ዕድለኛ እዩ። እቲ ኩሉ ግዜ ዝብላ ዝኾነ ኤርትራዊ ሲ ንውልቁ ጥራይ ዘይኮነ ልክዕ ክንድቲ ንውልቁ ዝሓስቦ ንሃገሩ እዩ ዝሓስብ። ኣነ እዚ ኣጋጣሚ ምርካበይ ዕድለኛ እየ። ኣብቲ ገርገራ ከይደ ሓንቲ ዝደልዮ ዓይነት ሓሳብ ኣብ ግብሪ ክተግብር ባይታ ዝተዋሃበኒ ንዓይ ዓቢ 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 ናይ ህይወተይ ሕልሚ እዩ ማለት ተጋሂዱለይ። ሓደ ሰብ ከዓ ናይ ህይወቱ ሕልሚ ክጋሃደሉ ከሎ ካብኡ ዝበልፅ ነገር የለን ማለት እዩ። 2024 ካብቶም ካልኦት ዓበይቲ ሕልምታትካ ትጋሃደላ ዓመት ትኹነልካ። ከምዚ ትዕለና ፀናሕካ ኣብ ኣተዓባብያኻ እውን ካበይ ናበይ ምስ ንብል፣ ናይዚ ፍሉይነት ድማ ናይቲ ኣብ ኣተሓሳስባኻ ዘሎ ዝተፈላለየ ናይ ለውጢ ድሌት ፍሉይነት ድማ ኣብ ፍርያትካ ይንፀባረቕ እዩ። ብፍላይ ድማ ተጠቃምነት ዝተፈላለየ ቅዲ ህርመት ሙዚቃ፣ እቲ ዜማታት፣ ከምኡ እውን ተጠቃምነት ልዕሊ ክልተ ዓበይቲ ቋንቋታት ኢኻ መሊኽካስ ብስነ ጥበባዊ ፍርያትካ ተርእየና እሞ፣ እወ። እዚ ምትእስሳር ኣቡበከር ካበይ ናበይ ኣቢሉ ብኸመይ? ድሕሪ ናይ ሕርጊጎ ምንዳድ ወይ ቅትለት ዝተፈጸመ፣ ምስ ስድራ ንሰውራ ዘለወቶ ከባቢና ከድና፣ ካብኡ ንደብዓት፣ ካብ ደብዓት ኣብ ቤት ትምህርቲ ሰውራ ክንመሃር ከድና። ኩልና ኣብ ቤት ትምህርቲ ሰውራ ዝነበርና፣ ሽዑ ኣብ ውሽጥና ዝዓቢ ዝነበረ ነገር ነይሩ። ንሱ ኸዓ ባህልና፣ ቋንቋና፣ ልምድታትና፣ ብሄርና ኤርትራ እዩ። ኤርትራዊ እንተ ኢልካ፣ ኩሉ ኣብ ኤርትራ ዘሎ ነገራት ናትካ ማለት እዩ። እቲ ንስኻ ትመጸሉ ብሄር፣ ምናልባት ኣቦይን ኣደይን ትግረ ይኸውን፣ እዚ መበቆለይ እዩ። ኣነ ግን ኤርትራዊ እየ። ሕጂ እዚ ፍልስፍና ኣብ ቤት ትምህርቲ ሰውራ ምስ ወሰድናዮ፣ ካብኡ ኻላስ ዝኾነ ነገር ኣብ ኤርትራ ዘሎ ናተይ እዩ ማለት እዩ። ሕጂ ንስኻ ኻላስ ሳሆ ባህሉን ልምዱን ቋንቋኡን ናተይ እዩ እንተልካ፣ ዓፈር ናተይ እዩ፣ ትግርኛ ናተይ እዩ እንተልካ፣ ሽዑ ኣየጸግመካን እዩ። ኻላስ እቲ ፍልስፍና ኦልሬዲ ኣብ ሓንጎልካ ሰፊሩ ኣሎ ማለት እዩ። ኣነ ኤርትራዊ እዩ፣ ኣብ ኤርትራ ዘሎ ኩሉ ነገር ዋንኡ እየ፣ ኩሉ ነገር ክጥቀመሉ። ንምንታይ ኢና ንደጋግማ እታ ቃል፣ ብዙሕነት ሃብቲ እዩ? ብዙሕነት ሃብቲ እዩ እንተ ኢልና፣ እዚ ሃብቲ ከለካ ዋይ ኣይትጥቀመሉን? ዋይ እታ ትግረ ዙርያ ተኸዲና ዘይርእያ? ዋይ እታ ትግርኛ ሉየት ገይራ ዘይርእያ? እቲ ኣብ ቤት ትምህርቲ ሰውራ ከሎ ዝመጸና ሓሳብ ንሱ እዩ እቲ መበቆል። ኤርትራዊ ኢኻ፣ ባህልኻ፣ ቋንቋኻ፣ ልምድታትካ፣ ኩሉ ኣብ ኤርትራ ዘሎ ናቱ ዋና ኢኻ። ኣብዚኣ ታዕዚም ሰላም፣ ሕጂ ህርመት ናይ ናራ ወሲድና፣ ቋንቋ ናይ ትግረ ወሲድና፣ ሕጂ እዚ ባዕሉ ሓደ ሓድሽ ነገር ይፈጥረልካ ማለት እዩ። ሕራይ፣ ኣቡበከር ሓጅ ሓሰን፣ ብምኽንያት ሓድሽ ዓመትን ቅንያት በዓል ልደትና እዚ ቃለ መጠይቕ እዚ ነካይዶ ዘለና፣ ሰማዕትና ድማ ቡኖም ገይሮም ኮፍ ኢሎም እንዳተዛነዩ ዝሰምዑና ከም ዘለዉ መጠን ሕቶታትና ኣፍኩስ ከነብሎ ብዝያዳ ድማ ግን እቶም ቡን ይገብርዋ ከለዉ ንዓይ ውሕድ ሽኮር ይግበሩለይ፣ ክንዳይ ከዓ ይስተዩለይ። ምዛ መደብና ኣወል ቡን ጀሚሮም ከም ዘለዉ ኣነ ሸቲታሃኒ ኣላ። ዝያዳ ድማ ክንላለየካ፣ ዝበዝሐ ሰብ ብስክሪን ጥራሕ ፈልጠካ፣ ነቶም ኪኖ ስክሪን ብዙሕ ብዛዕባ ዓቢ ስነ ጥበባዊ ኣቡበከር ዘይንፈልጥ ከኣ ዝያዳ ሌላ ክኾነና መተን፣ መደብና ድማ ምስ ሓድሽ ዓመት ከነተኣሳስሮ እስከ ክንላለ። ሊድዬ ፈታግል ሓንቲ ወእግለ አበዋ ዐጂ ከም አመረ እግላ ከም አቦ ቢለቱ ወትኩም ተሐለቦ ቢለቱ ወትኩም ተሐለቦ። ቀዳመይቲ ሕቶይ ንሌላ ዝያዳ ፍልጠት ምሳኻ ማለት እዩ። ሰብ ናብዛ ሓድሽ ዓመት ሒዝዎ ክሰግር ዘይብሉ ንስኻ ትጸልኦ ባህሪ እንታይ እዩ? ጽልመት። በንጻሩ ከ በል ንስኻ ትፈትዎ ባህሪ ሰብ ከ እንታይ እዩ? ምሕረት። ከዓብያ? ምሕረት። ኩሉ ግዜ ንሕና በቲ ንኣምኖ ሃይማኖት፣ ነቲ ንኣምኖ ረቢ ወይ ኣምላኽ ወይ እዝግሄር ክምሕረና ንሓቶ 24 ሰዓት። ንሕና ግን ነነድሕድና ኣይንመሓሓርን። ስለዚ ቆልዑት ንዓይ ናይ ብሓቂ ተስፋ እዮም። ንምንታይ ክልተ ቆልዓ ትርኢ ይበኣሱ፣ after 1 minute ይሓቃቀፉ፣ ይፃወቱ ብሓንሳብ። ስለዚ ንሕና ን24 ሒዝናያ ክንሰግር ዘለና ምሕረት እያ። ነነድሕድና ንመሓሓር፣ ንከኣኣል። ኣና ኣብ ክሌ ጸባብ ሓሜቱ ፍንጌ ሰብዬ ወሻይ ኣብ መን ምመን ምስል መን ኣበያ ክቡ ሓቂ ዓጄ ህዝቤ ልብሉኒ ነሰብ ለቀርቦ ወመውላድ ዋና ልጁ መፍቲ ኣመሌ ሃይለብዬ ምራድ ሸራሕ ኩሎም ናይ ልብዬ ቤሎም ቆልዬ ይበድል ፋቲ ኣና ስነቺ ምስላቱ ኣና ላነብር። ስነ ጥበባዊ ስራሓትካ ፍቕሪ ብብዙሕ ኣገባብ ክትገልጻ ርኢካ ኣለኹ። ፍቕሪ ከመይ ትገልጾ እስከ? ካብ ስነ ጥበብ ወፃእ ብሓሳባት ግለጸልና እንተ ኢልና። ፍቕሪ እኳኒ መሰረት እዩ እንተርኢና። ፍቕሪ ሃገር እንተዘይብልካ ንሃገርካ ክትጠልማ ቀሊል እዩ። ፍቕሪ ስድራ እንተዘይብልካ ንስድራኻ ክትክሕድ ቀሊል እዩ። ፍቕሪ ዕርክነት እንተዘይብልካ ንዕሩኽትኻ ምስኦም ኣብ ጽቡቕን ሕማቕ ግዜ ጠጠው ክትብል ኣይትኽእልን ኢኻ። ሕጂ እቲ ፍቕሪ ኣገዳሲ እዩ። ፍቕሪ መሰረት እንተገይርናዮ ንብዙሓት ነገራት ልምሉም ክኾነልና እዩ፣ ህይወት ጥዑም ክኸውን እዩ። መብዛሕትና እቲ ፍቕሪ ግን ኣብ መንጎ ሰብኣይን ሰበይትን ስለ ንሓጽሮ፣ ከምቲ ሓደ ተፈላሳፋይ ዝበላ፣ ብፍሽኽታ ይጅምር፣ ብንብዓት ይውድእ፣ ወይ ጥዑም ኣጋጣሚ የራኽበካ፣ ፎኪስ ነገራት ከዓ የፈላለየካ እዩ ዝብልዎ። ብኸምዚ ተገለጽክዎ ይኣኽለኒ መስለኒ። ፍሽኽታ ድማ ካብ ገጽካ ደይ ተልግስ። ፍሽኽታ እንታይ ኢለኪ መስለኪ? ሓደ ሓደ ግዜ ሰባት ሰከንድ ኢኻ ትርእዮም። ንምንታይ ትጽወቅ? እናበልኪ ዘምሃርክኒ፣ ሕጂ ምስ ዓንበበይ ምስ መከረይ ትርሕቀኒ። ዝዓበየ ምስጢር ህይወትከ እንታይ እዩ ትብለና? ሞት። እቲ ዝቐለለ ነገር ኣብ ህይወትከ? ዝቐለለ? ዝቐለለ ነገር ጌጋ፣ ክትጋገ። እቲ ዝቐለለ ነገር እዩ። እቲ ዝኸበደ መሰናኽልከ? ፍርሂ። ፍርሂ ውሽጥኻ እንተሎ ኩሉ ግዜ ሓድሽ ነገር ንኸይጅምር፣ ፈጠራዊ ነገር ንኸይትገብር፣ ኣብቲ ዝለመድካዮ ዕንክሊል ትብል። ሕጂ ፍርሂ እያ። ፍርሂ እንተሰጊርናያ ዘይከኣል ነገር የለን ኣብ ዓለም። ኤቭሪቲንግ ክንክእሎ ንኽእል ኢና። Ladies and gents, we about to give you a little something, something. Abu Baker with the new R&B flavor for your mind. So check this. ኣቡበከር፣ ምስቲ ዘለካ ውህሉል ተመክሮን ዓቕምን ባህልና ከምኡውን ስነ ጥበብ ሃገርና ኪኖ ዓድና ኣህጉር ብኣህጉራዊ ተፈላጥነት ክውንን እንታይ ጻዕሪ እዩ ዝሓተና? ብውልቅኻ ዝወሰድካዮ ተበግሶ እንተሎ ድማ ክትጠቕሰልና። ባህሊ ትብል ቃል ብዛዕባኣ ፍልስፍናዊ መረዳእታ ክህልወና ክኽእል ኣለዎ። እንታይ እዩ ባህሊ? ንዑ ከየመዓራረና ንቕድሚት ክንስጉም ኣይንኽእልን ኢና። ሓደ ነገር ክህሉ ወይ ቀጻልነቱ ከውሕስ ብቀጻሊ ክሪኤት ክትገብሮ ኣለካ፣ ፈጣሪ ክትኸውን ኣለካ። ሓጻር ምሳሌ፣ ሰውራ ኤርትራ ካብቲ መበቆላዊ ሕብረተሰቡ ተፈልዩ ኣብ ሓደ ጂኦግራፊካሊ ቦታ ሳሕል ንበላ ኣብኣ ተቐሚጡ፣ እዚኦም እኩባት ሰባት ካብ ዝተፈላለየ ቦታ መጺኦም ብሓንሳብ ምንባር ዝጀመሩ ናቶም ባህሊ ኣማዕቢሎም። ናይ ኣተሓሳስባ፣ ኣመጋግባ፣ ናይ ስነ ልቦና፣ ፍሉይ ዘስርሖም ዘሰጉሞም ነቲ ሽቶኦም ዘውቅዖም ባህሊ ኣማዕቢሎም። ነቲ ዕላምኦም ነቲ ዝወቅዕን ዕላምኦም ዝወቅዕ ምስኦም ምስኦም ዝኸይድ። ንሱ እንተዘይገብሩ ብቐሊሉ ጓል ኣንስተይቲ ምሳይ ተኻፈለት ኣብ ውሻጠ፣ እስካብ ሕጂ ውሻጠ ኣብኣ ምስ ዝጸንሐት። ነበረት። እቲ ዘስርሓካ፣ ምስቲ ግዜ ዘሳንየካ፣ ዕብየትካ ዘውሕስ ኢኻ ትኸይድ። ዘረባ ካብ ሓቂ እንተርሒቑ ኸኣ ኩሉ ግዜ ቁም ነገር የብሉ። ንሕና መጀመርታ ነቲ ድኽመታትና ነላልዮ፣ ሓደ፣ ክልተ፣ ሰለስተ፣ ኣርባዕተ ኢልና። እቲ ባህሊ ናይ ብዙሕነትና ንብሎ፣ እቲ ሃብታም እዩ ባህልና ንብሎስ ንባዕልና ነላለዮ። ናይ ኩናማ እንታይ ይመስል፣ ናይ ናራ እንታይ ይመስል፣ ናይ ሳሆ እንታይ ይመስል፣ ናይ ዓፈር እንታይ ይመስል፣ ናይ ብሌን፣ ናይ ህዳርብ፣ ናይ ትግርኛ፣ ናይ ትግሬ፣ ነነድሕድና እስኪ ጽቡቕ ጌርና ነስተማቕሮ። እዚ ኸኣ ንስኹም እንዳ ራድዮ ሓደ ዓቢ ክፋል እጃም ክትገብሩ ትኽእሉ ኢኹም። ንሕና ምስ ኣስተማቐርናዮ ኢና ድሕራይ ንደገ ተሰማዕነት ከም ዝህልዎ ንገብር። ስለዚ እቲ ድኽመታትና እንተላሊና፣ ኣብኡ እንተሰሪሕና፣ ስራሓትና ኸኣ ኩሉ ግዜ ብሳይንሳዊ መንገዲ እንተ ኣደጊፍናዮ፣ ምስቲ ዘለና ተውህቦ፣ ምስቲ ዘለና ሓርኮትከት ሳይንሳዊ ፍልጠት ቀመም ክንውስኸሉ ኣለና። ሕጂ እታ ቀዳምነት ንሕና ንባዕልና ምስ ባህልና ክንላለ ሰፊሕ ባይታ ክንፈጥር ኣለና። እዚኣ ቁጽሪ ሓደ እንተኢልናያ፣ እታ ካልኣይቲ እታ ኣገዳሲትን መሰረታዊትን እያ። ክንሓስብ ከለና ኣብ መሰረት ወሪድና ክንሓስብ ክንኽእል ኣለና። ሓደ ጉዳይ ለጢፍካ ለጣጢፍካ ለውጢ ተምጽኣሉን ኢኻ። ንሓደ ንእሽተ መድረኽ የስግረካ ይኸውን። እቲ መሰረት ናባና ኣበይ እዩ ዘሎ? ኣብ ልክዕ መሰረት ናይ ወዲ ሰብ ኣብ መዋእል ህጻናት እንተዘይተኻእለ ኣብ መባእታ ትወርድ፣ ሕጂ ናብኡ ክትወርድ ክትኽእል ኣለካ። ካብ መባእታ ቤት ትምህርቲ ተማሃሮና ናይ ባህሊ ቤረት ክህልዎም ኣለዎ። ሙዚቃ ጥራይ ኣይኮነን፣ ሙዚቃ፣ ስእሊ፣ ቲያትር፣ ናይ ኤርትራ ካልቸር ቤረት፣ ናይ ኤርትራ እንታይ ይመስል ኤርትራ ነድሕዶም ዝላለዩላ ካብ መሰረት እንተ ጀሚርናዮ፣ ርግጽ ኣብ ውሽጢ ሓጺር ግዜ ሓደ ጀነሬሽን ነነድሕዱ ዝላለ፣ ክብርታቱ ዝፈልጥ፣ ሃብቱ ዝፈልጥ፣ ባህሉ ዝፈልጥ፣ ሽዕኡ ባይታ ይፍጠረሉ። ንዚ ኩሉ ባህሊ ኣጽኒዑ ፈሊጡ ሓደ ሓድሽ ሓያል ነገር ክፈጥር። ስለዚ መሰረት ኣገዳሲት እያ። እቲ ወፍርና ሕጂ ኣብ ህጻናት፣ ኣብ ቆልዑ፣ ኣብ መባእታ ከምኡውን። ክቡራትን ክቡራን ሰማዕትና፣ ምስ ስነ ጥበባዊ ኣቡበከር ሓጂ ሓሰን እነካይዶ ዘለና ዕላል ጌና ቀጻሊ እዩ። ድሕሪ እዛ ሓጻር መሰጋገሪት ሙዚቃ ድማ ደጊምና ምስ ካልእ ሕቶታትና ክንምለሰኩም ኢና። ምሳና ጽንሑ። ደበስ እዩ ነይሩ ምርኻብና፣ ሓያል ስምዒት ነጎደ ውሽጥና። ዘይክዶ ልበይ ብፍቕሪ እንደገና፣ ናይ ሎምስ በይኑ እዩ የብሉን መዘና። ሃንደበት እዩ ነይሩ ምርኻብና፣ ሓያል ስምዒት ነጎደ ውሽጥና። ትግዚ ክሎ ልበይ ብፍቕሪ እንደገና፣ ናይ ሎሚስ በይኑ እዩ የብሉን ዝና። ኩሉ ሒላ ፍሽኽታ ስዒባ፣ ተሳነየ ኮኸበይ ኮኸባ። ስላሎ ላሊላሎይ ስላሎ። ኣቡበከር፣ ኣብ ስነ ጥበባዊ ፍርያትካ ወይ ድማ ኣብ ስነ ጥበባዊ ፍርያት ኣቡበከር ብዙሕ ሓድሽ ቅዲ ህርመት፣ ቪድዮ ክሊፕ፣ ኣሃዱ ክትብል ንዕዘብ ኢና። ብኸመይ ኢኻ ነዚ ዕዮ እዚ ትኽእሎ ወይ ድማ እንታይ ጻዕሪ እዩ ዝሓተካ? ብፍላይ ድማ ምስዛ ሓዳሽ ሕጂ ፈርያ ዘላ ዓባይ ፍርምታ፣ ዓባይ ስነ ጥበባዊት ስርሓትካ ታዕዚዝ ሰላም ትብል፣ ምስኣ ብምውሃድ እስከ እቲ ዕዮ ከተረድአና፣ ክንምንታይ ጻዕሪ ኢኻ ተፍስሰሉ? ብዘይካ ዝበልካዮ ነዊሕ ዓመታት ምሽፋት ማለት እዩ። ሓደ ሓደ ግዜ ከም ዕድል እዩ፣ ንስኻ ኣብ ውሽጢ ዝተፈላለየ ሕብረተሰብ ትነብር ከለኻ ዝተፈላለየ ነገር እናተምሃርካ ኢኻ ትምሃር። ኣብ ጀርመን ሕጂ ሓደ ካብቲ ዝተምሃርናዮ ስራሕ ማለት ስራሕ እዩ። ተናኺፍካ ዝመጽእ ነገር የለን። ኣጋጣሚ ዝበሃል ነገር የለን። ኣጋጣሚ ዋላ እንተመጺኡ ተቐሪብካሉ ክትጸንሕ ኣለካ። እዚኣ ደወል ሻነት ሻነት ንገብራ ከለና ኣከዳድና ኣብ ግምት ኣቐሚጥና፣ ኣመሻሸጣ፣ ሄር ስታይል ናይ ኤርትራ ኣብ ግምት ኣቐሚጥና፣ ገጻት ናይ ኤርትራ ኣብ ግምት ኣቐሚጥና፣ እቲ ሞደርን ሶሳይቲ ናይ ኤርትራ ኣብ ግምት ኣቐሚጥና፣ ሕጂ ኩሉ ግዜ ኣብ ኣርት እንታይ ኣሎ ሓድሽ ሚክስ እንትፈጥር ከምዚ ይከኣል ድዩ? ንሕና ከም ኤርትራውያን መጀመርታ ክንለምዶ ዘለና ብዓቢ ምሕሳብ፣ ብንእሽቶ ዘይምዕጋብ። እዚ ባዕሉ ሓደ ኣፕግሬድ ኣብቲ ኣተሓሳስባኻ እዩ። ንምንታይ ንእሽተ እንተሓሲብካ ንእሽተ ኢኻ ትተርፍ። ብዓቢ እንተሓሲብካ ምናልባት ብድሆታት ይገጥመካ። ብድሆታት ከዓ ንሶም እዮም ዝዕብዩኻ። ፍጹምነት የለን ኣብ ስራሕ፣ ሰባት ስለ ዝኾነ። ክትጋገ ስለዚ ክትፈርህ የብልካን። ከተጎድል ክትፈርህ የብልካን። ንምንታይ እቲ ጌጋን እቲ ጉድለትን እዩ ጽባሕ ንዓኻ እናመላእካ ዝኸይድ። ስለዚ ሓንቲ ስራሕ ትሓስባ ከለኻ ልክዕ ከም ሓንቲ ኣቕሓ ውሰዳ። ንምሳሌ ማንካ ክትገብር እንተደሊኻ መጀመርታ ክትፈልጦ ዘለካ እዚኣ ማንካ ሎሚ ኣብ ዓለም ከመይ ትስራሕ ኣላ፣ ካብ እንታይ ማተርያል፣ ብኸመይ ዓይነት ዲዛይን፣ ሽዑ መወዳደሪትካ ፈሊጥካ ምስኡ ዝወዳደር ስራሕ እንተሓሚቕካ ልክዕ ከምቲ ናቱ ስታንዳርድ ዝሓዘ ስራሕ ትገብር። እንተበሊጽካ ኸዓ ናትካ ወሲኽካ ልዕሊኡ ትኸይድ። ሰላም ናይ ክብሪ ሰላምታ እያ። እቲ ህዝቢ ነቲ ሰራዊት ማለት እዩ። እንታይ ይብሎ ኣሎ? ንሕና ከም ህዝቢ ኣይምሃለናን፣ ንስኻ እዚ ኩሉ መስዋእቲ እንተዘይትኸፍል። ኣብቲ መጀመርታ እንታይ ከቢዱና መስለኪ? ነቲ ኣብ ሓላፍነት ዘሎ ሰብ ከነረድኦ ኣገዳስነት ናይዚ ስራሕ። ሰባት ከዓ ስለ ንፈላለየ ኣብ ኣረዳድኣና ባህርያዊ ዝተፈላለየ ግብሪ መልሲ ክትረክብ። ኩሎም ኣብኣ ዝተሳተፉ ናይ ብሓቂ ብምኽንያት ሓድሽ ዓመት ልባዊ ሰላምታይ ከቕርበሎም ደስ ይብለኒ። ብፍላይ ጠቕላሊ ስታፍ ሚኒስትሪ ምክልኻል ጀሚርካ ሓይሊ ኣየር፣ ሓይሊ ባሕሪ፣ መካናይዝ፣ ሲቪል ኣቪዬሽን ድዮም፣ ዶክተራትና ኣብ ኦሮታ ድዮም፣ ኩሎም ብሓበራ እቲ ዘርኣይዎ ዘየስልችውነት ፊልም ክትሰርሕ ከለኻ ክርዳእካ ወይ ቪድዮ ክትቀርጽ ከለኻ ሓንቲ ነገር ሓንሳብ ኣይኮነትን ትሰኣል፣ ትደጋገም። ኣብ ሓንቲ ቦታ ብውሕዱ 3-4 ሰዓት ኢኻ ኮፍ ትብል፣ ትሰርሕ። ነዚ ዓቕሊ ገይሮም፣ እቲኦም ዋናታት ታክሲ ይኹኑ፣ ግዜኦም ምሳና ከጥፍኡ ክንደይ ዓሚል ዝረኽብሉ ዝኽእሉ፣ እዚ ኩሉ ኣብ ግምት ተእቲ ከለኻ፣ እቲ ሰብ በብዝከኣሎ በታ ዓቕሙ እታ ማክሲማል ኣበርኪቱ እዩ። ንኸምዚ ኣበርክቶ ኸዓ ናይ ብሓቂ ሓደ ልባዊ ልባዊ ምስጋና ክተቕርበሉ ግቡእ እዩ። ሓቢርና እንተሰሪሕና፣ ነንሕድሕድና እንተመሊእና፣ እንታይ ዓይነት ስራሕ ክንወፅእ ከም ንኽእል፣ እቲ ዝሰራሕናዮ ባዕሉ ናቱ ውፅኢት እዩ። ታሪኽ እዩ ንደቅና። ቪድዮ ክሊፕ ኣይኮንናን ሰሪሕና፣ እንታይ ደኣ ዓቕሚ እታ ሃገር ንመንእሰያትና እንታይ ከም ትመስል ኣርኢናዮም። ክቡራትን ክቡራን ሰማዕትና፣ ምስ ስነ ጥበባዊ ኣቡበከር ሓጂ ሓሰን ነካይዶ ዘለና ዕላል ኢኹም ኣብ ምክትታል ትርከቡ። ከምቲ ኣቐድም ኣቢልና ክንሓቶ ዝጸናሕና ንእሽተይ ቀመም ሕቶታት እውን ሕጂ ኣለዋና። ምኽንያቱ ናይ ኣውደ ዓመት ምዃኑ። ኣርሂስክኒ እኳ። ንዓና ሕጂ ፈውስ ኢለኒ። ፈውስ በልኒ። ቁሩብ ምስቲ ሓድሽ ዓመት ከይትኸብደኒ። በቃ፣ ራይ። መብዛሕትአን ኣድነቕቲ ስነ ጥበባዊ ፍርያት ኣቡበከር ደቂ ኣንስትዮ እዩ ይበሃል እዩ፣ ይበሃል። እንታይ መልሲ ኣለካ ብዛዕባ እዚ? ምኽንያቱ ናብ 2024 ናትካ መልሲ ሒዝና መታን ክንሰግር። እስከ ገለ በለና። መቸም ከምቲ ኣቦታትና ዝብልዎ ሰብ ኣይጽላእኻ። ሰብ እንተፈትዩካ ባዕሉ ጸጋ እዩ ብዘየገድስ። እቲ መን ዝፈትወካ ተባዕታይ ድዩ ኣንስተይቲ? ግን ኣነ ንዓይ ከም ኣቡበከር ብስነ ተግባር ናተይ ኣደይ ምስ ተኾርዕ፣ ብሰብኣውነተይን ሓልዮተይን ሓፍተይ እንተ ኣመስጊና፣ በቲ ኣብ ልዕሊኣ ዘለኒ ፍቕርን ኣኽብሮትን ሽርክነትን ሰበይተይ እንተዓጊባ፣ ብኣተሓሳስባ ይኹን ብኣካይዳይ ውጽኢት ስርሐይ ጓለይ እንተተሓቢና፣ ንሱ እዩ ንዓይ ናይ ብሓቂ ፍስሃ ዝፈጥረለይ። በጺሕክን ሓላለይ፣ በጺሕክን ሎቶሪ፣ ጽቡቕ ኮይኑ ዕድለይ፣ ናተይ ኮንኪ ብፍቕሪ። በጺሕክን ሓላለይ፣ በጺሕክን ሎቶሪ፣ ጽቡቕ ኮይኑ ዕድለይ፣ ናተይ ኮንኪ ብፍቕሪ። ስነ ጥበባዊ ፍርያት፣ ብፍላይ ድማ ደርፊ ክትርኢ ኣብ ሓደ ቦታ ኮፍ ኢልካ ኣለኻ ንበል። እቶም ስነ ጥበበኛታት ምንቅስቓስ ዘይብሎም፣ ኣካላዊ ምንቅስቓሶም ኣዝዩ ድሩት ምስ ዝኸውን፣ ብፍላይ ድማ ሕጂ ንኣብነት ናይ ንመርዓ ኢልካ ኸይድካ ናይ ተፈላሊና ዲና ዝብል ደርፍታት ገለ ክትሰምዕ ከለኻ እንታይ ስምዒት ይመጸካ? ኖ፣ ኖ፣ እዋ፣ እዚኣ ክልተ ግዜ እንድያ ኣጋጢማትኒ። ቅድሚ ትማሊ ናይ ክሪስማስ ነይሩ። ሕጂ ሾው ነይሩ። ሕጂ ኣብቲ ሾው ዝድረፋ ዝነበራ፣ ኪድለይ፣ ኪድለይ፣ ኣይደልየክን እምብለይ ትብል እታ ሓንቲ ደርፊ። ራይ። እታ ካልኣይቲ ደርፊ ኸዓ ብምፍልላይና፣ ብምፍልላይና። ሕማቕ ተሰማዕ። ንሕናስ ኣብ ሓደ ተስፋ ዝህብ ኦኬዥን፣ ገሊኡ ምስ ሰበይቱ፣ ገሊኡ ምስ ኣፍቃሪቱ፣ ገሊኡ ምስ ፈተውቱ። ጽቡቕ፣ ኣብ ኣየናይ ኦኬዥን እንታይ ትደርፍ ከተላሊ ኣለካ። ምናልባት ኣብ ፒያኖ ባር ክትሓዋውስ ትኽእል ኢኻ። ግን ኣብ ከምዚ ናይ ሓድሽ ዓመት፣ ናይ መርዓ፣ እቲ ደራፋይ ክፈልጥ ኣለዎ ኣበይ ቦታ እንታይ ከም ዝደርፍ፣ ኣገዳሲ እዩ። ኣዘርዋይስ ነቲ ኢቨንት እንታይ ሽሙ እዩ ዝገብሮ፣ ማለት ሲ ዳርጋ የበላሽዎ እዩ። ስለዚ ኣገዳሲ እዩ እንታይ ኣበይ ክንደርፍ። ኣብ ፒያኖ ባር እንተኾንካ፣ ከም ዝበልኮ፣ ከም ድላይካ እንታይ ሽም ክትደርፍ ትኽእል ኢኻ። ኣብዚ ግን ናይ ፍቕሪ፣ ናይ ጽቡቕ ፋል፣ ናይ ተስፋ ዝህብ፣ ናይ ፌስቲቭ ዓይነት ክትደርፍ ክትኽእል ኣለካ። እዚ ጥራይ ዘይኮነ፣ ከምቲ ዓንተቦ ዝበልካ፣ ሕጂ ኣብ ኤርትራ ሕጂ እንታይ ኮይንና ኢና ኣይፈልጥን። ኣብ ሰብዓታት ኣብ 80ታት ቪድዮ ዋላ ኣብ ሰውራ ባህሊ እናገበሩ ምንቅስቃስ ከበሮ ዘለዎ ሒዙ ዘሎ ፍሉይ ምንቅስቃስ ይገብር። ጊታር፣ ኪቦርድ ገለ ሒዙ ዘሎ ናቱ ምንቅስቃስ ፐርፎርመር ይገብር። ሕጂ ንሕና እንታይ ኮይንና መስለኪ? ብፍላይ ይቕረ ግበሩለይ እዚኦም ኩሎም ሙዚቀኛታትና፣ ግን ክበሃል ስለ ዘለዎ እየ ዝብሎ ዘለኹ። ንምንታይ ሸለል ኢልካ እንተሓሊፍካዮ ከማን ኣይክሕግዘናን እዩ። ከምዚ ጠንቀቕ ስቕ በል ኢልካዮም መራሒ መስርዖም ረሲዕዎም ዝኸደ ስቕ ኢሎም ከምዚ ይደርፉ። ሕጂ ኣነ ይሓታ ንነፍሰይ፣ እዚ ህዝቢ መፂኡ ዘሎ ንሶም ካብቲ ሙድ ናይ መዓልታዊ ናብራ ኣውፂኦም ኣብ ካልእ ሙድ ክእትዎ ኣለዎም ወይስ እቲ ህዝቢ እዮም ንዕኦም ኣብ ሙድ ዘእትዎም? ኣብ ዓለም ዘሎ ርኢና እቲ ስቴጅ ሓዊ እዩ። ንስኻ ንመን ትጥምት ንመን ትገድፍ ኣይትፈልጥን ኢኻ። እታ ሰዓት ትውዳእ ከይተሰማዓትካ። ኣብዚ ግን ሓንሳብ ምስ ጠመትካ ኣይትገድፎ፣ ኣይትርእዮን ኢኻ ካልኣይ ግዜ፣ ኣብ ዕላልካ ትኣቱ። ከማይ ኢሉ ዘሎ ኢልካ ገሚትካ። እወ፣ ከምኣ እዩ ዝጸንሓካ፣ ከምኣ እዩ እንታይ ሽም፣ ሕፍረት ድዩ እንታይ ድዩ? ድሕራይ ብኣንጻሩ ኸዓ ሕጂ ዘሎ ጀነሬሽን ኣብ ገዝኡ ኤቭሪዋን ሳተላይት ዲሽ ኣለዎ። ልዕሊ 700 ካናላት ኣለዎ። ይርእዩ ብዓለም ከመይ እዩ ዘሎ ነገራት። ሕጂ እዚ ኩሉ እናረኣየ፣ እዚ ኩሉ እናተዓዘበሲ ከመይ ገይሩ ከምኡ ይኸውን ኢልካስ ንነፍስኻ ትሓታ። ኣነ ብፍላይ እንታይ የስተውዕለሉ መሲልካ? ኣብ መርዓታት ኮፍ ተይልካ ኩሉ ማንሳ ሽግር እንታይ እዩ? ኣብ መርዓ ዘሎ ኣብ ኮንሰርት ይድገም፣ ኣብ በዓላት ይድገም፣ ዋላ እታ ጨርቂ ዲኮሬሽን ትኸውን ብድሕሪት፣ ዋላ እቲ ልጭ ብልጭ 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 ዝብል። ሕጂ እንታይ ኮይና መስለኪ? ከምዚ ክሪኤት ዘይንገብር፣ ሓድሽ ነገር ዘይንፈልጥ፣ ሎሚ ካብ ትማሊ ዘይንፈልያ። ዋላ እቲ ዘመን ሲ ናይ ቀደም ሲ ንስኻ ከመይ ጌርካ ብሓጎኻ ዝገብሮ ዝነበረ ሲ ንስኻስ ልዕሊኡ ትመጽእ እምበር፣ ሕጂ ነዚታት ነገር ሲ ኣይ ሆፕ ከምዚ ነነድሕድና ኮፍ ኢልና ንዘራረበሉ ዓውዲ ይፍጠር ይኸውን። ስም እዩ ፍቕሪ ሕሱም፣ ልቢ ወዲ ሰብ ይውንን፣ የደስት ወይ የሕዝን፣ የሕዊ ወይ የሕምም። ሕሱም እዩ ፍቕሪ ሕሱም፣ ልቢ ወዲ ሰብ ይውንን፣ የደስት ወይ የሕዝን፣ የሕዊ ወይ የሕምም። ዘይሃስስ ምዕራፍ ካብ መዝገብ ታሪኽ፣ ሃብታም ተመክሮ መንጸፍ መጻኢኻ። ዘይሃስስ ምዕራፍ ካብ መዝገብ ታሪኽ፣ ሃብታም ተመክሮ መንጸፍ መጻኢኻ። ብዙሓት ተሳእል ዝተቖርጻ ኣብ ሓንጎልካ፣ ምሳኻ ዝጓዓዝ ክፋል ናይ ህይወትካ። ብዙሓት ተሳእል ዝተቖርጻ ኣብ ሓንጎልካ፣ ምሳኻ ዝጓዓዝ ክፋል ናይ ህይወትካ። ነዚ ክትሕልፍ ዘይትህቀ ነፍሲ፣ ምስ ሓለፈ እውን ዘይኸውን ሃሳሲ። ትዝታቱ ሓወልቲ ገዳፊ፣ ሕሉፍ ዘኪሩ ዘንጸብርቕ መጻኢ። ሕሱም እዩ ፍቕሪ ሕሱም፣ ልቢ ወዲ ሰብ ይውንን፣ የደስት ወይ የሕዝን፣ የሕዊ ወይ የሕምም። ሕሱም እዩ ፍቕሪ ሕሱም። ኣቡበከር ዝዓበየ መምህረይ ትብሎ ህይወት መን እዩ? ዝገርመኪ ትርሎ ዝበሃል ነይሩ ኣብ ቤት ትምህርቲ ሰውራ። ንሱ ሓደ ካብቶም ዓበይቲ። ንሱ እንታይ መሂሩኒ? ዘይከኣል ኣብ ዓለም የለን። ኣጋጣሚ ነይራ፣ ንእሽቶ ኣጋጣሚ። እናተሓጸብና ከለና ኣብቲ ሩባ ኣየር ትመጽእ። ሕጂ መምህር ትርሎ በትሪ ሒዙ ይመጽእ። ሕጂ ምስ መጸት ኣየር ሓንሳብ ኮሊላ ድሕራይ ከይዳ። ሕጂ መምህር ትርሎ እዩ ይህዲምዋ ኢልና ኣሚንና ቆልዑ ስለ ርኢኺ ቆልዑት ምዃን ከመይ ይጽብቕ ክትምለስ ምሽ? ናይ ብሓቂ። ሕጂ ፈቲናዮ ንመምህር ትርሎ። ሕጂ ኮፍ ምስ በልና በኺና ገለ መለ ሰንቢድና ምስቲ ኣካውሕ ዘሎ እንታይ ሽሙ፣ ምሰለኪ እንታይ ይበሃል፣ ሰዳ ይበሃል ብዓረብ። መቃልሕ፣ እቲ ተፈጥሮ ኣየር ስለ ትብል ነቲ መቃልሕ ኣውያ ተብሎ ከም ቆልዑት በኺና ገለ ዳሕራይ ኣጆኹም ርኢኹም ፋራ ሃዲሙ ገለ ኢሉና። ሕጂ ፅባሕ ንስኹም ተማሂርኩም ከማን ፓይሎት ክትኾኑ ኢኹም ይብለና። ኦሆ ገለና ኣጆኹም ዘይከኣል የለን ይብለና። እዚኣ ንእሽተይ ሒዘያ ኣብ ጀርመን ምስ ከድኩ the same መምህር ያንዘን ይበሃል ኣብቲ ኣርኪቴክት ፕሮፌሰር ያንዘን ይበሃል። እታ መጀመርታ ስራሕ ናትና ክነቕርባ ከለና ዝገበርናያ ኣብ ቀዳማይ ሴሚስተር ከምዚ ናይ ማይ ፈልፈልታ እየ ሰሪሐ ይዝክረኒ። ሕጂ ግለጻ ኢሉኒ፣ ንምንታይ ጌርካ እታ ፊንስትራ በዚኣ፣ ንምንታይ ጌርካ እታ ማዕጾ ከምዛ፣ ንምንታይ እዚ ማቴርያል ተጠቂምካ? እወ ደስ ኢሉኒ ኢለ። ደስ ኢሉኒ ዝበሃል ነገር የለን። ነገር ትገብሮ ከለኻ ንምንታይ ትገብሮ ኣለኻ፣ እንታይ መበገሲኻ፣ እንታይ ሽቶኻ ክትፈልጥ ኣለካ ኢሉ። ሕጂ እዚታት ነገር ጽልዋ የሕድረልካ ኣብቲ ትገብሮ ስርሓት። ድሕሪ ሕጂ ከማን እንታይ ደለኹ፣ እንታይ ሽቶ ክወቅዕ ዘለኹ ነጥብታት ትሕዝ፣ ብኡ መሰረትካ ኸላስ መሰረት ናትካ ይኸውን ማለት። ዘይከኣል ነገር የለን። ግን ዘይከኣል ነገር ማለት ኩሉ ነገር ይከኣል እዩ ብሃውሪ ማለት ኣይኮነን፣ ወይ ኩሉ ነገር ከይደኸምካሉ ናቱ ፍልጠት ናቱ ተመክሮ ከይወሰድካ እኽእሎ ባል ኣይኮነን። ግን ዘይከኣል ነገር ከም ዘየለ ከዓ ብንእሽተ ከለና ንሕና ከማን ብግብሪ ርኢናዮ። ንኣሽቱ ከለና ቤት ትምህርቲ ሰውራ፣ ሰውራ ካብ ዜሮ ጀሚራ ከመይ ገይራ ቀስ ብቀስ ቀስ ብቀስ ቀስ ብቀስ ቀስ ከመይ ገይራ ደረጃ ሃገር በፂሓስ እንታይ ሽሙ ርኢናዮ። ሕቶታትና ናብ ምዝዛምና እንዲና። ኣብ ዓበይቲ ስራሓትካ መንእሰያት ስነ ጥበበኛታት ብጎንኻ ተሰልፍ ኢኻ። እወ። እስከ ብዛዕባ ዘዕልለና። ግድን እዩ። ቅድሚ ሕጂ ከዓ ብሓንቲ ኢንተርቪው ኢለያ ነይረ። ኩሉ ግዜ ብሪጅ ክትፈጥር ኣለካ ኣብ መንጎ ወለዶታት። ሓደ ወለዶ እንተተነፂሉ ምስ ናቱ ወለዶ ጥራይ እንተሰሪሑ ኣብ ሓደ ዘመን እዩ ጥራይ ዝነብር። ምስ ሓድሽ ወለዶ እንተሰሪሑ እቲ ሓድሽ ኣተሓሳስባ፣ እቲ ሓድሽ ተኽእሎ ስለ ዘሎ እዚ ከዓ ንምድንፋዕ ነቲ ስነ ጥበብ ኣገዳሲ እዩ። ምስ ኩሉ ግዜ ንስኻ ኣይትምህርን ኢኻ። ሓንሳብ ትምህር፣ ሓንሳብ ትመሃር። እቲ ዘይትፈልጦ ካብኦም ትረኽቦ፣ እቲ ዘይፈልጥዎ ካባኻ ይረኽቦ። ሕጂ ኣገዳሲ እዩ ዝተፈላለየ ወለዶታት ብሓንሳብ ክሰርሕ። ዓበይቲ፣ ማእኸሎት፣ ንኣሽቱ። እዚ ነቲ ምስግጋር ናይ ኩሉ ተመክሮ፣ ተመክሮ ይኹን ክብርታት ይኹን ብዙሕ ነገራት ይሕግዘካ። ዶሻነት ዳግም ዳግም ትገሰው ትከይስ ኩሉ ልትመነያ ወልብል ሰኔት ክኖስ ሓይስ። ዶሻነት ዳግም ዳግም ትገሰው ትከይስ ኩሉ ልትመነያ ወልብል ሰኔት ክኖስ ሓይስ። ምሳኻ እየ ዝደሊ ቅረበኒ፣ ይፈትወኪ በለኒ፣ መመሊስካ ድገመኒ፣ ከምኡ ምስ ትብለኒ እዩ ንዓይ ዝብርሃኒ። ለፈትየው ትፈትኒ፣ ለትመነየው ትሓስብኒ፣ ለፈትየው ትፈትኒ፣ ለትመነየው ትሓስብኒ፣ ካሕለዋ ገረማ ኻልእ ጀባቢልኒ። ደስ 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 ይብለኒ ኣሎ ውግሓ ምሳኻ፣ ዓይነይ ኣብ ዓይንኻ። ደስ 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 ይብለኒ ኣብርሃ ለይትኻ፣ ክኸውን ሽምዓኻ። ካብ ዓይኒ ጠማቲ ዘይብሉ ኣብ ቀረባ እንከሎ ርሑቕ ንኸደሉ። ንበይንና ሳልሳይ ዘይብሉ። ምሳኻ ግዜ ኣቤት ክሓጽር፣ ገና እዩ ገና ክብል በቃ ስሉ ፈትር። ምሳኻ ግዜ ግዜ ኣቤት ክሓጽር፣ ገና እዩ ገና ክብል በቃ ስሉ ፈትር። ሰፍለልኩኪ እንድርኤኪ ሰማለልኩኪ ምስብየን ህሌኪ ሰትየ ለመወማዕናት ዱንያ ይንፍሌኪ። ክትህሉ ኣይኮነትን ከምዚ ኸማይ ተስክረካ፣ የላን ክትህሉን ኣይኮነትን ከምዚ ዓይነይ ትርእየካ። ካብ ነፍሲ ንላዕሊ ዘኪረካ። ምስለ ብሕብር ሕነ ምን ዮመት ድር ልጽባሕ ወለምሲ ኣበደን ይንፈናቴ። ምስለ ብሕብር ሕነ ምን ዮመት ልክውልስኒ ኣበደን ይንፈናቴ። ንትሃጌ ንትጋሜ ኣፍካርና ንተንሴ። ንቃተል ንተልሄ ንቃጸል ወንትዓረ። ላላላላ ይንፈናትሕና ሓቆና። ገበመናይ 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 ገበመናይ። ዝኸበርኩምን ዝኸበርክን ሰማዕትና፣ ብምኽንያት ሓድሽ ዓመት ምስ ስነ ጥበበኛ ከምኡ እውን ኣርክቴክት ኣቡበከር ሓጂ ሓሰን ዘካየድናዮ ትሕዝቶ ዕላል እዚ ዝተኸታተልኩሞ እዩ ነይሩ። ነዚ ፍሉይ መደብ ንክሰርሕ ዝተሓባበሩኒ ፕሮዲሰር ቶማስ መድሃኔ ከምኡ እውን መስፍን ገብረ ህይወት ብልቢ ከመስግን ይደሊ። ደጊመ ንመላእ ህዝቢ ኤርትራ ርሑስ በዓል ቅንያት ሓድሽ ዓመትን በዓል ልደትን ዓመተ ሰላም፣ ራህዋ፣ ዕቤትን ይግበረልና እናበልኩ ዝፋነወኩም ፍሬወ ዳንኤል እየ። ሰሰናዩ።